ብርሃን ዝኸበርኩምን ዝኸበርክንን ተኸታተልቲ ሬድዮ ብርሃን ከመይ ቀኒኹም? ሬድዮ ብርሃን ሎሙን ከምቲ ልሙድ መደባታ ኣብ እትፈትዎም ህዝባ እተቕርቦ ዝተፈላለየ ትሕዝቶ ኣሒዛ ደበኽ ትብለኩም እሞ መጀመርያ መልእኽቲ ሬድዮ ብርሃን ኣለና። ቅድሚኡ ግን እዛ ደርፊ ጀባእ ንብለኩም።
ኣብ ጸጉሩ ምጥዋይ ዘሎ ምስጢርስ እንታይ ኮን ኸውን? ኣብ ዝተፈላለየ ኣጋጣሚታት ምዞም መንእስያት ኣሕዋትና ኮፍ እንተዳኢልና ኣብ መጸበይ ባቡራትን ኣውቶቡሳትን ደው እንተበልና መንእስያትና ናብ ምድሪ ተደፊኦም ምስ ጸጉሮም ክቃለሱ ኢና ንዕዘብ። ሓደ እዋን ምስ ሓደ ኣብ ከባቢ 10ታት ዕድመ ዝርከብ መንእሰይ ተራኸብና እሞ ከም ደቂ ሓንቲ ሃገር ሰላምታ ተለዋወጥና። ዕላል እናቐጸልና ንህይወት ስደት ናብራ ትምህርቲ በብሓደ ሕቶ ብሕቶ እናልዓልኩ ክዕልሎ ፈተንኩም። ንሱ ድማ ድሕሪ ነብሲ ወከፍ ቆላሕታ ነቲ ቁሚጦ ዝመስል ጸጉሩ እናመዘዘ ይጠው ነበረ። ደጋጊመ ግደፋ ሞዛ ጸጉሩኻ ይብሎ። ኢዱ ኣውርድ የብላ ግዳ ከምዛ ዘይትግደፍ ወልፊ ስለ ዝለመዳ ኢዱ ድሕሪ ካሊኢት ናብ ጸጉሩ ይሰቕላ። ንምንታይ ኻ ጸጉሩኻ ትጠዊ? ሓቲተዮ። ሳክት ኢሉኒ ድንን ኢሉ። ንሳክት እሞ እንታይ ኢና ክንብላ? ብርግጽ ክንዮታ ዝሃበኒ መልሲ ክንረኸበላ ዝኽእል የብሉን። ኣብ ኣኼባታት ኣብ ውራያት ዝኸበቡ መንእስያት እንተርኢናዮም ወትሩ ምስ ጸጉሮም ይቃለሱ። ኣብ መዕረፊ ባቡራትን ወይ ኣውቶቡሳትን እሞ ንተዓዘብ ንጠምቶም። ጠገለ ዘይብሉ ጸጉሪ ዝተሰከሙ እንተርኢኻ ኤርትራውያን ምዃኖም ኣይትስሕቶን። ወትሩ ኣብ ርእሰይ ትመላለሰኒ ቀጻሊት ሕቶ ንመኒና እንመስል ትብል እያ። ኣብ ኤርትራ እንከለና እንዕዘቦ ዝነበርና ኣለባብሳን ናይ ጸጉሪ ኣቀማቕማን ምናልባት ናይ ኤውሮጳ እዩ ዝኸውን ወይ እውን ናይ ኣሜሪካውያን ወይ ከዓ ካልእ ዝብል ባዕላዊ መልሲ እዩ ዝመጸካ። ኣብዚ ኤውሮጳ መጺና እንተተዓዘብና ድማ ከም ዝናትና መንእስያት ዝገብርዎ ፍጹም ዝተጋነነ ቅርጽታት ናይ ጸጉሪ የብሎምን። እሞ ንመኒና ዳኣ ንመስል? ካበይ ዝመጸ ዘመናውነት ኮን ይኸውን? እቲ መልሲ እንድዒ እዩ። ዋላውን ብኤርትራዊ ስነ ምግባር ኣብ ቅድሚ ሰብ ጸጉሩኻ ምትንካፍ ኣጸያፍ እዩ። እንተሎም ግን ጸጉሩኻ እናመዘዝካ እናጠወኻ በቃ ዕረፍቲ ከም ዘይብሉ ስራሕ ንመንእስያትና ኣቓልቦ ናይ ካልኦት ተዓዘብቶም ዝስሕብ ኮይኑ ይርከብ። ኣብ ምውንጫርን ምጥዋይን ጸጉሪ እንታይ ረብሓ እዩ ዘሎ? ካብ ካልኦት ሰባት ፍሉያትን ተጠመትን ምዃንናኸ ብዓይኒ ካልኦት ሕቶ ምልክት ዝፈጥር ደይኮነን። ንነብስና ንምሰል ኣእዳውና ኣብ ክንዲ ንጸጉርና ንኻልእ ጥበብ ንጥወየለን። ኣብ ክንዲ ንደጋዊ ጽባቐና ንውሽጣዊ ጽባቐና ዝያዳ ነመልክዓዮም። ውሽጣዊ ጽባቐ ይኩልንትና ክብርታትና ዓቂብና ብፍልጠትን ስራሕን ተወዳደርቲ ክንከውን እዩ ዝጠልብ ናብራ ስደት። እሞ መንእስያትና ጸላኢና ጸጉሪ ይጥወ ዓገብ ንሓድሕድና ንመዓዓድ ወድሓንኩም።
وديك وحذر يا سلمى أنا مي وديك وحذر يا سلمى أنا مي وديك وحذر يا سلمى أنا مي وديك وحذر يا سلمى بتسعن شوعتنا بحموش ميجا هرتز بمنقدي راديو لورا زفنو مدبات راديو برهانيكم تكتاتل زلهم زخبركم من زخبركن سمعتنا راديو برهان استفل عليه ناي انتجريشن مالت ناي موهاد مدبات التقرب كبوليتيكا نتسا زخونة راديا منسياتنا اب سدت مسموزون زقاتمهم ناي منبار بدهوتات نمفتاح استفل عليه مدبات اب منقادينا نركب زغطل تحسنا نحفشاوي دحربايتا ناي موقو عزيا ناي سويزرلاند كومون نستفل عليه تكيتاتنا قباباتون زملكة تحستو إنا خنقرب كلمتي انترفيو عبدو محمد عندو كاب استفل عليه صحوفات قنات إلو زرخبو صحوف كنقربينا كلمنا في مدب مسقارنا قن نزا أقدم أبيلنا زغربنا يا أب تأقرو متوايزلو مستير انتايو تبل صحفتن غد صحف عبدو يو أتابعني عبدو إتا حساباتي بنا عبدو من البات بزح نجار تعزبتات كم زخلوك أخليو بزح جزيون نزار بلانيرنا زار استمو سلمتها زا قداي زي أقول لك زي أبرز خات متأكانيرا من البات ناتي تعزبت بقلة خفالو أو سفيري له نايستفل عليه سبات سمعتات ونقوم سلزخ عليه يا أني لي أبصرة أنا ونبزح جزيز استوعلو له قدايو أب بابورات كتوقعزن كرلخا أب بانهوف ويدما أب موافر بابورات طويلكا ختصنح خصبان كلها بزح زقاتم بفلاي مسناي تصقر رئيس التححز كم ولفي عينت معبيلو كتريان كلها سلازقهيو سلامتاينا تبل زيادة أتوكرويز سحبت جن زحلف قدمي ورحن قالنا بيلي خون أب حدا داوراي كيدن كلهو كابز نبرو من إسيات حمشت بيلهم يخونوا بزي مجنان 4 حمشت يخونوا بحنساب كفيلهم كله تمساسالي عينت منقصقاس يوم زقبر متصقرهم ترايز قالسو حجي ابز زلو عدمه وشطاوي قرصي أأمرهم يوم كمعراريو مسؤول رايك قالسو زلو منبر اتي بدغ زلو صقري سلامتاي كساب كندو غزي تطفالو سلامتاي كم ولفي بقى يماناين صقاماين اتكانا تبرارنا ابرارخا تتقملو زبل حتى قصال مصي منينا نحنا ابيك لنا سلامتاي زبل حتوتات العيله اسكذا صحفت زي ارأيا كبل دفيره كم زبلك زلخو ولفي خوينو يمعبلالو انتاي خطرغمو صقري قدم غوتنا نفلط اب عدي مسكبتي زوعلو السون عدل ناي مقمقامن مصباقن سلازي نبر ينبر غوتنا مسمع درون تسكيمو كخيزمر سباي نبرن جن كابها كانت تزلكا غوتناون صبوق كتحزو كتكناخنو سلازلو الخايت قبرلو معراريو تحزو خاب زتفلالي بالعن رساحات تكناخنو ابزكنكم يكونن تعدل لنا مسو غزازه طف خمان يبلنان نمالتي من البات أنا كتري خلها بز حدا قون حبر ملكيالو بز حدا قون تصلين بز حدا قون بيجا خون قاليو بز حدا بدحريتي تحسب قدميت خو زوين شرتري حجي أنا خمت عزبتين تايري تو ما بز عدي نلعلي شدوشة شوعات عمت قبر وسبات تداري خيوم من البات بيزس لزخونو أبصراح جيزيس لزي بلوم دا يخوني لي حسب كلهم تي أقرم أبتي كل سب كم كلاتنا حن عقبلو زقب أنا إنا نريهم مبزحت زوم كم زعينت فتصوم كتريقه كمان زسكفك عينت التحزا ويكا قما نريهم خاني زوم حدش من اسياتيوم جن صباحون كال حلفنت اللهم صباح كل نغرم اب سرح مستتصمده نز خمس عينت نغراتون كركبول ايكولن يوم حجي قناقو نمبصح دما حجي يوم تي هوتهم كسرعو زلهم يبل انا مالتي كمودة تعذيبك أبزي حدا كناس تبهالو زلنا انتا يالو زوم وريات سبات بفلاي زوم تسعوات كعس اقري يخون ولا ناي كالي سبورت وريات سبات زتفلالي ملكعي هبوا صقرو رئسهم من هالبات أخول جنزب هاليوم كخون خيل
ግዜ እኳ ክትብላይ ትኽእልን ኢኻ ግን በቲ ሓደ ወገን ሕማቕ ኣብነት ይኾኑ ክትብሎም ትኽእል ንዕኦም ብምርኣይ መንእሰያት ወይ ንኣሽቱ ንዕኦም ክመስሉ ይደልዩ ግን ንሶም ዘማዕበልዎ ሞያ ኣለዎም ብኡ ዝነብሩ ዝፅውዕሉ ሞያ ኣለዎም ክንኡ እዮም ዝጥቀሙሉ ዘለዉ ንሕና ግን እቲ ካልእ ከየማዕበልና እታ ናይ ርእሶም ናይ ፀጉሮም ጥራይ ቅዳሕ ንወስድ እዚኣ እታ ዓባይ ጌጋ ካልእ ኣብ ገለ ፅሑፋት ዘንበብኮ እውን እንታይ ኣሎ ብፍላይ እዚ ዘመናዊ ቀለም ኣብ ፀጉሪ ምግባር ንካንሰር የቃልዕ እዩ ዝብል እውን ኣንቢበ ኣለኹ ንብዙሓት ሰባት እውን ይነግር እየ ስለዚ ኩሉ ግዜ ከዓ ተፈጥሮኣዊ ዘይኮነ ውፅኢት ናይ ፋብሪካታት ኣብ ኣካላትና ጉድኣት የስዕብ እዩ ስለዚ እታ ተፈጥሮ ዝሃበትና እቲ ፈጣሪ ዝሃበና ፀጉርና እንተኸኣልና ንዑ እናተኸናኸና ንንበር ግዜ ኣይነጥፋሉ ማለት ኣይንከናኸኖ ማለት ኣይኮነን ግን ኢትካ እናቐያየርካ ከም ወልፊ ሒዝካዮ ምስ ሰብ እናዕለልካ ኣብ ቤት ብልዒ ወይ ኣብ ናይ መግቢ ቦታ ምስ ፀጉርካ ምቅላስ ግን ብባህልና ከምዚ ዝፅላእ ዝፍንፈን ዓይነት እዩ ፅያፍ እዩ ብሓፈሽኡ ፀጉርካ ክትሕፅ ፀኒሕካ ኣብ መኣዲ ኮፍ ክትብሉስን ስለዘይትኽእል ከድካ ኢትካ ክትሕፀብ ስለዘለካ ስለምንታይ ከምኡ ንበፅሕ ስለምንታይ ግዜና ነጥፍእ ዘይነስተኻኽሎ እውን ክትብል ትኽእል ኢኻ ስለዚ ሰዓታ መልእኽትና መወዳቱ ንሕና ውሽጣዊ ፅባቐ ናይ ዘገድሰና ደጋዊ ፅባቐ ወይ ከዓ ምናልባት ፅባቐ እውን ኣይኮነን በቲ ሓደ ወገን ክትሪኦ ከለካ ፅባቐ እውን ኣይኮነን ከምዚ ልዕሊ ዓቕሙ ዝተጋነነ ፀጉሪ ተሰኪምካ ምኻድ እውን ፅባቐ ኣይኮነን ብኣንፃሩ ካልእ ኣቃልቦ ዝስሕብ እዩ ስለዚ መንእሰያትና ካብ ብዙሕ ነገራት ኣቃልቦ ገይሮም ነቲ ጉዳይ ክጥምትዎ ከም ዘለዎም ኢና በዛ ኣጋጣሚ ነዘኻኽር እምበር ናብታ ፅሕፍቲ ክንሰግር ኢና ናብታ ንመጓዓዝያ ትምልከት ፅሕፍቲ ማለት እዩ ሰባ ገብረ መስቀል መስመርና ባኺ ካብቶም ጻዕቀይ ተጓዓዝቲ ዝእንግዱ ህዝባዊ መጓዓዝያ ዓለምና ምዃኑ ዝጥቀስ ስርዓተ መጓዓዝያ ስዊዘርላንድ ብሕታዊ መኪና ንኽትውንን ከም ዘይገድደካ ብጽፈቱን ስሉጥነቱን የመስክር ብባቡር ትራም ታክሲ ኣውቶቡስ ወይ እውን ንኣሽቱን ዓበይትን ጀላቡን መራኽብን ኣብ ዝደለኻዮ ኩርናዕ ናይ ዝሃገር ክትበጽሕ ትኽእል እዚ ስሉጥነትን ጽፈትን ግን ብዘይዋጋ ኣይኮነን እቲ ብኣሕፅሮት ኤስበበ ማለት ሽቫይዘሪሽ ቡንደስባን CFF SFF ተባሂሉ ዝፅዋዕ ፌደራላዊ መገዲ ሓዲድ ስዊስ ማለት መጓዓዝያ ባቡር ስዊዘርላንድ ዓንዲ ሕቆ ናይዚ ዝተባሃለ ጽፈትን ስሉጥነትን መጓዓዝያ ስዊዘርላንድ እዩ ኤስበበ ወይ መገዲ ባቡር ስዊዘርላንድ ብ1902 እዩ ተመስሪቱ ኣብቲ ፈለማ ልዕሊ 9 ካንቶናት ባዕለን ዘመሓድርኦ ነናተን መጓዓዝያ ባቡራት እኳ እንተነበረን ህዝቢ ስዊስ ብዕለት 10 የካቲት 1898 ኣብ ዝገበሮ ሪፈረንዱም ምእኩል ስርዓተ መጓዓዝያ ባቡር ኩሉ ስለ ዘድመፀ ብፌደራላዊ መንግስቲ ዝመሓደር ትካል መጓዓዝያ ባቡር ተመስሪቱ ሃገር ኣቋራጭ ተባሂሉ ኣብ መዝገብ ታሪክ ስዊስ ዝሰፈረ ናይ ፈለማ ጉዕዝኡ ድማ ኣብ ድሮ ሓድሽ ዓመት 1902 ካብ ዙሪክ ተበጊሱ ብበርን ኣቢሉ ናብ ጀኔቭ ኣትዩ እዚ ቅድሚ 115 ዓመታት ዝተመስረተ ሓላፍነቱ ዝተወሰነ መንግስታዊ ትካል ማእከላይ ቤት ጽሕፈት ኣብ በርን ኮይኑ ብመሰረት ጸብጻብ ዓመተ 2013 ኣስታት 31,000 ሰራሕተኛታት ኣለዎ ዓመታዊ ጽሩይ ኣታዊታቱ ድማ ልዕሊ 200 ሚልዮን ይግመት ዳርጋ ንኩሉ ከተማታትን ገጠራትን ዘራኽብ 5,100 ኪሎ ሜትር ዝዝርጋሕ መርበብ ሓዲድ ዘለዎ ኤስበበ ኣብ ሃገራውን ኣህጉራውን መጓዓዝያ ዝነጥፍ ዝዓበየ መንግስቲ ብመንግስቲ ዝውነን ትካል መጓዓዝያ ስዊስ እዩ ኣብ ዓለም ካብቶም ጻዕቅ ተጓዓዝቲ ዘለዎም ኮይኑ ካብን ናብን 700 መዋፈሪ ባቡራት ዘመላልስ 10,400 ባቡራት ይውንን ብመሰረት ጸብጻብ ዓመተ 2015 ኣብቲ ዓመት እቲኣ ጥራይ 441 ሚልዮን ተጓዓዝቲ 18,560 ሚልዮን ኪሎ ሜትር ዝሸፈነ ጉዕዞ ኣካይዶም እዚ ኣሃዚ እዚ ድማ ብደረጃ ዓለም ድሕሪ መጓዓዝያ ባቡር ጃፓን ከም ዝስራዕ ገይርዎ መገዲ ባቡር ስዊዘርላንድ ማዕረ ዝህቦ ስሉጥን ጽፉፍን ኣገልግሎት ን17 ዓመታት ካንጾ ዝጸንሐ ብደረጃ ዓለም ካብ ዝስመዩ ገለርያታት ክብረ ወሰን ዝሰበረ ገለርያ ጎታርድ ዝሓለፈ ዓመት ተመሪቑ ኣገልግሎት ክህብ ጀሚሩ ገለርያ ጎታርድ 57 ኪሎ ሜትር ንውሓት ዘለዎ ንእምባታት ኣልፕስ ዝስንጥቕ ኣብ ሃገራውን ኣህጉራውን መጓዓዝያ ዓብዝላ ዘመዝገበ መስመር እዩ ትካል መጓዓዝያ ኤስበበ ዝተፈላለየ መፀውዒ ዘለዎ ባቡራት ኣለዎ ቀዳማይ ኤውሮስታር
ስቲ ናብ ጎረባብቲ ሃገራት ዝመላለስ ካልኣይ ኢንተርሲቲ ናብ ዓበይቲ ከተማታት ዘመላልስ ሳልሳይ ኢንተርሪጆ ናብ ዓበይቲ ከተማታት ዘመላልስ ኮይኑ ኣብ መስመሩ ንዝርከብ ዓድታት ዘገልግልን ኣብ ሓፂር ርሕቅ ዝርከብ መዋፈሪ ጠጠው ዝብልን ራብዓይ ኤስባን ትሕቲ መሬታዊ ባቡራት ሓምሻይ ዞባቡ ባቡራት ንገጠራት ምስ ከተማታት ዘራኽብ ኣብ ስዊዘርላንድ ትሕቲ ባይታዊ መጓዓዝያ ባቡር እትጥቀም እታ እንኮ ከተማ ሉዛን ጥራሕያ ብደረጃ ዓለም እውን እታ ዝነኣሰት ነዚ ስርዓት መጓዓዝያ እትጥቀም ከተማ ተባሂላ ትጥቀስ እዚ ኣብ ነፍሲ ወከፍ ኩርናዕ ስዊዘርላንድ ዝኣቱ ባቡራት ነቲ ሰሓቢ ፓኖራማዊ መልክዕ ዘለዎ እምባታት ዝዓብልሎ መሬት ንኽትዕዘቦ የኽእለካ እንተኾነ ከምቲ ኣቀዲሙ ዝተጠቕሰ ዋጋ መጓዓዝያ ሕሱር ኣይኮነን ስሉጥን ጽፉፍን ኣገልግሎት ክብሪ ክህልዎ ግድነት ስለ ዝኾነ እዚ ንኩሉ መርበባት ዝተኣሳስር መጓዓዝያ ተጓዓዝቲ ብፍላይ ከዓ ንነበርቲ ንምትብባዕ ዝተፈላለየ ኣገባብ ዝኽተልን ዝተፈላለየ ክፍሊትን ዘለዎ ቲኬታት ኣለዎ ኣብ ሓደ ባቡር ቀዳማይ ደረጃን ካልኣይ ደረጃን ክፍልታት ክህልዎን ከሎ ኣብ በቕዓቱ ብዙሕ ፍልሊ እኳ እንተዘይብሉ ጻዕቂ ተጓዓዝቲ ምዝህሉ ቀዳማይ ደረጃ ርግኣት ዘለዎን ጽቕጥቅጥ ዘይብሉን እዩ ማዕሪኡ ግና ዋግኡ ክቡር እዩ ዓመታዊ ካርድ ማለት ጀነራል ኣቦናማ እዚ ቲኬት እዚ ዳርጋ ኣብ ኩሉ ኣገልግሎታት መጓዓዝያ ዝህብ ባቡራት ትራማት ኣውቶቡሳትን መራኸብን ንዓመት ሙሉእ ኣብ ኩሉ ኩርናዓት ስዊዘርላንድ ክትንቀሳቐስ ዝኽእል ኮይኑ ኣብ ከም ኦስትሪያን ጀርመንን እውን ብጎደሎ ዋጋ ናይ ባቡር ቲኬት ክትረክብ ይሕግዝ ብዘይካዚ ናይ ትሕቲ ዕድመ ዞባዊ ፍርቂ ዋጋ ናይ ኣኽላባትን ብሽክሌታታትን ቲኬታት እውን ኣሎ ንኩሉ ነዚ ዝተባሃለ ስርዓት መጓዓዝያ ዘማእከል ሃገራዊ ሕጊ መጓዓዝያ ድማ እዚ ዝተባሃለ ጽፈት ንኽሕሎ ብንጥፈት ይዋሳእ ሕጊ ዝጠሓሰ ከዓ ካብ ህዝባዊ መቕጻዕቲ ክሳብ ብገበን ዝሕተት አንቀጻት ብምጥቃም ይቕጻዕ ክቡራት ተኸታተልቲ ሬድዮ ብርሃን ኢንቴግሬሽን ማለት ብውሃድ ብዘይ ምንቅስቓስ ስለ ዘይከኣል ካብን ናብን ዝንቀሳቐሱት ስደተኛታት ነዚ ሕግታት እዚ ከኽብሩን ክፈልጡን ብሓፈሽኡ ድማ ብዛዕባ ኤስበበ ኣፍልጦ ንኽህልዎም ካብ ኢንተርነት ዝዳሰስናዮ ጽሑፍ ኢኹም ትከታተሉ ጸኒሕኩም ካብዚ ኣስዒብና ድማ ተጓዓዝቲ ቲኬት ክቋርጹ እንከለዉ ክንጥንቀቐሉ ዘለዎም ኣገባባት ንኽሕብርና ምስ ኣፈኛ መጓዓዝያ መንገዲ ባቡር ዙሪክ ሄር ቶማስ ቪዘል ዝገበርናዮ ቃለ መሕትት ከነቕርበልኩም ኢና ሰናይ ምክትታል ሄር ቶማስ ቪዘል ኣብ ማእከላይ ቤት ጽሕፈት ኣገልግሎት ህዝባዊ መጓዓዝያ ከተማ ዙሪክ ኣፈኛ ወይ ህዝባዊ ርክባት እዩ ኣብ ቤት ጽሕፈቱ ብምኻድ ዘዘራረብኦ ኣባላት ሬድዮ ብርሃን ኣብ ሰራተ ወልደን ኤሪን ሮድሪገዝን እየን ብዛዕባ እቲ ኣብ ትራማት ባቡራትን ኣውቶቡሳትን ንዝጓዓዙ ዘገልግል ዝተፈላለየ ትኬታት ምስ ተወከስኦ ከከም ተጠቃምነቱ ዝተፈላለየ ዓይነት ትኬታት ከም ዘሎ ብምጥቃስ ንዝያዳ ንጹርነት ኢንተርነት ብምኽፋት ኣብ መርበብ ሓበሬታ ኤስቤቤ ብዝርዝር ሰፊሩ ስለ ዘሎ ዝኾነ ሰብ ክረኽቦ ከም ዝኽእል ሓቢሩ ካብ ናይ ሓደ ኣንፈት ጉዕዞን ሓፂር ርሕቐትን ክሳብ ኣብ ናይ ወርሕን ዓመትን ዝዝርጋሕ ትኬታት ከም ዘሎን ኣብ መርበብ ሓበሬታ ሃገራዊ ህዝባዊ መጓዓዝያ ሰብ ምስ ኣንፈት ጉዕዝኡ ዝሰማማዕን ዘዋፅኦን ክመርጽ ከም ዝኽእልን ኣረዲኡ ሎሚ ኩሉ ሓበሬታ ኣብ ገጻት መርበብ ሓበሬታ ትካላት ሰፊሩ ስለ ዝርከብ ብኣካል ኬትካ ሓበሬታ ምሕታት ዳርጋ ዘብቅዕ ዝመስል ሄር ቶማስ ቪዘል እውን ካብኡ ክትረኽቦ ትኽእሉ ኢኹም እንተበለ ዘገርም ኣይኮነን እንተኾነ ዝተፈላለየ ድሕረ ባይታን ደረጃ ትምህርትን ዘለዎም ስደተኛታት ብቐሊሉ ክጥቀሙሉ ስለ ዘይክእሉ ኢንተርነት ዘይብሉ ወይ እውን ቋንቋ ዘይክእል ምዝኸውን ሓበሬታ ክህቦ ዝኽእል ኣካልን ቦታን ይህሉ ዶ ይኸውን እትብል ሕቶ ቀሪባትሉ ንሄር ቶማስ ቪዘል ብርግጽ ኣሎ ክብል እዩ መልሲ ዝጅምር ኣብ ማእከላት መዋፍር ባቡራት ከተማ ዙሪክ ዝነጥፉ ሰብ ሞያ መጓዓዝያ ኩሉ ሓበሬታን ምኽርን ይህቡ እዮም ኣብ ኩሉ ትኬታት ዝሽየጠሉ ኣብያተ ጽሕፈት ሓበሬታ ዝህቡ ሰራሕተኛታት ኣለዉ ስለዚ ንዝኸዶ ኣንፈትን ርሕቐትን ዝጸንሖ ግዜን ብምሕባር ዝሓሰረ ወይ ዘዋጽኦ ትኬት ንኽረክብ ክሓትት ይኽእል እዩ ቋንቋ ምኽኣል ግን ሓላፍነት ናይቲ ተገልጋሊ እምበር ናይ ወሃቢ ኣገልግሎት ኣይኮነን ኢሉ ትኬት ድሕሪ ሰዓት 9 ንዝበሃል ትኬትን ናይ ቆልዑ ትኬትን ኣመልኪቱ ኣብ ዝሃበ ሓበሬታ ድማ ከም ዝስዕብ ይብል Der 9 Uhr Pass ist eine günstigere Variante des Abonnements für den ganzen Tag und für das ganze Jahr. Es ist einfach erst ab 9 Uhr gültig, werktags, also Montag bis Freitag. Und am Samstag und am Sonntag ist es den ganzen Tag gültig.
Dies ist darum günstiger, weil man nicht in der Pendlerzeit am Morgen fahren kann und so hat man einen günstigeren Preis und kann doch das ganze Angebot nützen, einfach nicht zu jeder Tageszeit. እዚ ትኬት እዚ ብመጠኑ ርትዓው ኮይኑ ናይ ሓደ መዓልቲ ወርሓዊ ወይ እውን ዓመታዊ ከገልግል ዝኽእል ካብ ሰኑይ ክሳብ ዓርቢ ማለት ኣብ ናይ ስራሕ መዓልታት ካብ ሰዓት 9 ናይ ንግሆ ንድሕሪት ተቐባልነት ዘለዎ ትኬት እዩ እቲ መዓልታዊ ትኬት ዝበሃል ኣጋንግሆ ብብዝሒ ሰብ ኣብ ዝንቀሳቐስሉ ሰዓታትን ኣብ ግዜ በዓላትን ናይ ዕረፍቲ መዓልታትን ኣገልግሎት ዘይህብ እዩ እቲ ወርሓውን ዓመታውን ግን ኣብ ቀዳሚ ሰንበት ክትጥቀመሉ ይከኣል እዩ ቅድሚ ሰዓት 9 ክብገስ ዝሓሰበ ድማ ናይ ግድን ካልእ ትኬት ክዕድግ ኣለዎ መቕፃዕቲ ከይስከም ወለዶም ዘሰኒዎም ክሳብ 6 ዓመት ዝዕድሚኦም ህፃናት ብነፃ እዮም ዝጓዓዙ ልዕሊ 6 ዓመት ዝዕድሚኦም እንተኾይኖም ግን ዓመታዊ 30 ፍራንክ ዝኽፈሎ ርትዓዊ ትኬት ኣሎ ነዚ ትኬት እዚ ዝሓዙ ቆልዑ ወለዶም ወይ ሞግዚት ዘሰኒዮም ክህልው ኣለዎ ኣብቲ ዝወሃብ ትኬት ዘሰኒዎም ተባሂሎም ክልተ ሰባት ክምዝገቡ ዕድል ዝህብ ቦታ ስለ ዘሎ እቶም ዘሰኒዎም ሰባት እቶም ዝተመዝገቡ ጥራይ ክኾኑሎም ክብል ኣነፂሩ ኣስዒቡ ከዓ ዘይቆንዕ ትኬት ናይ መሓዝ ሳዕቤን እንታይ ምዃኑ ክገልጽ እንከሎ ሄር ቶማስ ብመሰረቱ ዘይቆንዕ ትኬት ዝሓዘ ሰብ ተቆጻጸርቲ እንተረኺቦሞ ገንዘባዊ መቕጻዕቲ ኣለዎ ካብቲ ብዓብኡ ትኬት ዘይቁረፀ ግን ፍኹስ ዝበለ ይኸውን ንኣብነት ኣንፈት ተጋግዩ ዘቁረፀ ምስቲ ዘይቁረፀ ክነጻጸር እንከሎ ዝፈኾሰ ይኸውን ትኬት ዘይቁረፀ 100 ፍራንክ ይቕጻዕ ወርሓዊ ወይ ዓመታዊ ትኬት ዘቁረፀ እሞ ረሲዕዎ ዝተጓዕዘ እንተተረኺቡ ከዓ ናይ ዝረስዖ 5 ፍራንክ ጥራይ ይቕጻዕ ድሕሪ ምባል መቕጻዕቲ ኣብ እዋኑ ንዘይከፈለ ዝመጾ ሳዕቤን ቀሊል ከም ዘይኮነ እናገለጸ ድማ ኣብ ሕግታት ህዝባዊ መጓዓዝያ ብዓንቀቕ ሰፊሩ ዘሎ እዩ እዚ ገንዘባዊ መቕጻዕቲ እዚ ኣብ እዋኑ እንተዘይተኸፍለ እናወሰኸ እዩ ዝኸይድ ምሕረት ዝግበረሉ ወይ ዝርሳዕ ኣይኮነን እቲ መስርሕ ምእካብ ገንዘብ ስለ ዘይተርፍ ብእዋኑ ምኽፋልዩ ዘዋፅእን ተመራፅን እንተኾነ ካብ ፈለምኡ ከዓ ምጥንቃቕ ሓደ ሰብ ካብ 3 ግዜ ንላዕሊ ብዘይ ትኬት ክጓዓዝ ምዝርከብ ግን ጉዳዩ ብገበናዊ ሕጊ ዝርአ ብፖሊስን ሕግን እዩ ዝተሓዝ ብገንዘባዊ መቕጻዕቲ ጥራይ ዝስገር ኣይኮነን ብዓንቀጻት ዝተሰነየ ወግዓዊ ክሲ እዩ ዝምስረተሉ ብምባል ተጓዓዝቲ ክጥንቀቑ ይምዕድ ሰባት ምዃንና ኣይተርፍን እዩ እሞ ሳንቲም ረሲዕና ምስ እንብገስከ እንታይ ይኹን ምሕረት የሎ እንድዩ ዝብል ሕቶውን ቀሪብሉ ነይሩ ንሄር ቶማስ ክሕሰብ የብሉን ብምባል ዘረብኡ ይፍልም ማሽናት ብሰናቲም ወይ ናይ ወረቐት ገንዘብ ወይ ድማ ብካርድ ናይ ባንክ ትግልገለለን ኢኻ እዚ ዝተጠቕሰ ምዘሂልወካ ካልእ ኣማራፂ ምንዳይ ጥራይ ትፍታሕ ንኣብነት ካብ ብጻይካ ትልምን ወይ ትልቃሕ እንተዘየለ ተቆጻጸርቲ እንተረኺቦምካ ምሕረት ዝበሃል ክትጽበ የብልካን ንመራሒ ባቡር ወይ ትራም ወይ ድማ ኣውቶቡስ ምሕባር ፍታሕ የብሉን ወላውን ትኬት ኣቑሪፅካ እንተጥፊእካዮ ወይ ካልኣይ ግዜ ክተቑርፅ ኣለካ ወይ ድማ ንመቕጻዕቲ ድሉ ክትከውን ይግባእ እቲ ብስምካ ብወግዒ ዝተመዝገበ ወርሓዊ ወይ ዓመታዊ ትኬት ግን ተቆጻጸርቲ ምስ ኣረጋገጹ ጥራይም 5 ፍራንክ ዝቐጽዑኻ ኢሉ ዝበዝሑ ተጓዓዝቲ ጥንቁቃትን ሕጊ ዘኽብሩን እዮም ዝበለ ሄር ቶማስ ሕጊ ዘየኽብሩ ወይ ብጸሊም ዝጓዓዙ ብምእታዊት ክርአ እንከሎ ኣዝዩ ውሑድ ቁፅሪ ምዃኑ የረዲእ ኩሉ ሰብ ብዘይ ትኬት ምጓዓዝ ገበን ምዃኑ ይፈልጥ እዩ ስለዚ ካብ ገንዘባዊ መቕጻዕትን መዝገብ መጥሓስ ሕግን ክድሕን ትኬት ከቑርፅ እዩ ዝግባእ ጽፉፍን ብቑዕን ህዝባዊ መጓዓዝያ ክህሉ እንተኾይኑ ድማ ከምኡ ክኸውን ኣለዎ ክብል የብርህ ንሄር ቶማስ ኣብ መወዳእታ ዝቐረበተሉ ሕቶ ስለምንታይ ህዝባዊ መጓዓዝያ ብፍላይ መጓዓዝያ ባቡራት ክሳብ ክንድዚ ከቢሩ ትብል እያ መልሱ ከዓ ከምቲ ክኽፈሎ ዝግባእ ኣይኮነን ዝኽፈሎ ርትዓዊ ክኸውን ተባሂሉ ክልተ ሲሶ ጥራዩ ዝኽፈል ዘሎ እቲ ሓደ ሲሶ ካብ ግብርን ቀረፅን እዩ ዝኽፈል ስሉጥን ብቑዕን ኣገልግሎት ክህብ እንተኾይኑ ከዓ ከምኡ ክኸውን ዘለዎ ክብል መሊሱ Im Kanton Zürich gibt es den ZVV, das ist der gesamte ÖV-Verbund. Also alle Fahrzeuge, mit denen man unterwegs sein kann, die gehören zum ZVV. Der ZVV ist aber nur ein Zusammenschluss von verschiedenen Unternehmen, die Leistungen anbieten, ob jetzt das Zug ist oder Tram oder Bus oder auch Schiffe, Postautos. Das sind verschiedene, die zusammen als ZVV die Leistungen erbringen.
wenn man nicht rauskommt, wie man ein Ticket lösen muss, an einem Automaten zum Beispiel, und auch keine Verkaufsstelle in der Nähe ist, dann ist es sicher am einfachsten, man fragt jemanden, der dort ist und der sich auskennt damit. Wie man das manchmal auch als Tourist oder als Touristin tun muss, wenn man in einer fremden Stadt ist und das nicht ganz begreift. Das muss ich auch oft machen, wenn ich im Ausland bin und mit dem ÖV fahre. ክቡራት ተኸታተልቲ ሬድዮ ብርሃን ነሄር ቶማስ ቪዘል ብሽምኩምን ሽም ሬድዮ ብርሃንን እናመስገናዮ ንኣገልግሎት መጓዓዝያ ባቡር ኤስቤብ ዝምልከት መደብና ኣብዚ ንዓፁ ክንፃወደሞ ብጊዜና ወየ ዕምበባኹም ዕምበባና ኣሕዋትና ዘይብና ጓና ሓደ እምባ ሓደ ስሩባና ሓደ ደንበ ሓደ መጋርያና ዓሌት ምስ ሃይማኖት ከይፈለና ክንፃወት ባሊን ዓድና
ኣብ ዝተፈላለዩ ከባቢታት ዓለም ብምዃን መደባት ሬድዮ ብርሃን ምክትታል ዝኸበርኩም ትርከቡ ዝኸበርኩም ሰማዕትና ኣብ ናይ ወርሒ 12 መደባትና ዝተፈላለዩ ንሓድሽ ዓመት ዝምልከት መደባት ኢና ከነቕርብ ኣብ ገጻት ፌስቡክ ናይ ሬድዮ ብርሃን ዝተፈላለዩ ሓሳባትኩምን ርእይቶታትኩምን ክትህቡና በዛ አጋጣሚ ክንላበወኩም ንፈቱ ኣብ መደባት ሬድዮ ብርሃን ክቐርብ እትደልይዎ ዝተፈላለዩ ትሕዝቶታት እንተዳሃልዩ حبرونا بزا قطامي كنلابوكم نفتو ب97.5 ميجا هرتز زفنو مدبات راديو برهانيو اب فيسبوك دما راديو برهان إلكم آتيكم حساباتكم رئيتوتاتكم كتبونا بزا قطامي كنحبروكم نفتو حجمبار نابزغط التحسنا قدمي مسكارنا نزا تسعب درفي كنقابزوكم دلي برقر فافتاي تزحلني قد مسحاي دونجن محرس كم ساري دل اندخاسس بلي انت سنكيا دومي زاشا متيا تلو كابتا سنكنا تلو كيرفدنا بري تلو دلي بشاموت كي تحملي بر سنفلالو بزاوعي الكتاري فك حدرو حيات زبع علي قرات كل مطو عبينا بركي بر عرحو هاتلو خلي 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 قمج عندهم محسن زي فزلي كبر ساي أنا مساري دلي برقر فافتاي تزحلني قد مسحاي دونجن محرس كامساري دل اندخاسس بلي تسيقيا دومي زاشا موتيا تلو كابتا سكنا تلو كيرفدنا بري تلو بلي بشاموت كي تحملي تازم سماي أريقام يوم قدي تازم سماي شنقلام يوم قدي أما القبا وقلت من سرم كل ديا يبلنا نديرم يسكبل السبت تختلي بل يدك البيت لما تحخلي عينا يقع علي يقع حيلي دخمت عقمي عفرة زي تندلي برزع فيها يسكع علي سبعي رخيكي مبنى زي دلي حلو دالا يودالا بالزيبة أخي عالمنا يحبها قالوا رأيو ويا حياة بالريد وسابرة عشاشات اللي بالرقو حلو دالا يودالا بالزيبة أخي عالمنا يحبها
يوقح ديو بزي باغي كحلو فرقا كالي وزي يوقح ديو بزي باغي كحلو فرقا كالي وزي يوقح ديو يوقح ديو يوقح ديو يوقح ديو كالي وتخي كحلو نهاتب تبيو زي بعخي لا يفتا كالي وتخي كحلو نهاتب تبيو زي بعخي كحلو فرقا كالي وتخي كحلو نهاتب تبيو زي بعخي يوقح ديو زي بعخي يوقح ديو زي بعخي يوقح ديو زي بعخي يوقح ديو ፈደራላውን በብዙሕነት ቋንቋታቱ ዝልለን ስርዓተ ትምህርቲ ስዊዘርላንድ ብምምሕዳራት ካንቶናትን ፈደራላዊ መንግስትን ይመሓደር ካብቲ ግድነታዊ ዝኾነ መሰረታዊ ትምህርቲ ክሳብ ሞያዊ ስልጣናን ዩኒቨርሲታትን ዘጠቃልል ላዕለዋይ ደረጃ ይዝርጋሕ እተን 26 ካንቶናትን ፈደራላዊ መንግስትን ኣእጃሞም ሓላፍነቶም ይስከሙ ማእከላት ምስልጣን ሞያታትን ኮሌጃትን ዩኒቨርሲታትን بحباراዊ ሓላፍነት ይካየድ ክሳብ 900 ወጻኢታት በካንቶናት ከም ዝሽፈን ከዓ ይኸውን ኣብ ስዊዘርላንድ ዝበዝሑ ቆልዑ ንመሰረታዊ ግድነታዊ ትምህርቲ ኣብቲ ብምምሕዳር ከባቢታት ወይ ከተማታት ዝመሓደር መንግስታዊ ኣብያተ ትምህርቲ ይመሃሩ ብሕታውያን ኣብያተ ትምህርቲ 500 ጥራየን እዚ ኣብያተ ትምህርቲ እዚ ነቶም ካብ ዝተፈላለየ ድሕረ ባይታ ባህልን ቋንቋን ዝመጹ ቆልዑን ህፃናትን ከዋሃህዱን ክለማመዱን ወሳኒ ተራ ይጻወት እዚ መሰረታዊ ትምህርቲ እዚ ብሙሉእ ወጻኢታት መምሕዳር ከባቢ ወይ ከተማ ዝካየድ ኮይኑ ነፃ ኣገልግሎት ይዝህብ መሰረታዊ ግዴታዊ ትምህርቲ ዝበሃል ከከም ሕግታት ከባቢኡ ንኽልተ ዓመታት መዋእለ ህፃናት ወሲኽካ ክሳብ 11 ዓመት ይጸንሕ ኣብ ገለ ተዛረብቲ ቋንቋ ጀርመን ዝኾና ካንቶናት ቆልዑት ኣብ መዋእለ ህፃናት ምስዳድ ግድነታዊ እኳ እንተዘይኮነ ብመሰረት ስርዓተ ትምህርቲ ስዊዘርላንድ ሓደ ህፃን ኣብ 4ይ ዓመቱ መዋእለ ህፃናት ክጅምር ኣለዎ መምሃሪ ቋንቋታት ከከም እትነብረሉ ኣከባቢ ኮይኑ ጀርመን ፈረንሳን ጣልያን ሮማኒሽን እዩ ብመሰረቱ ስርዓተ ትምህርቲ ስዊዘርላንድ ኣብ መባእታዊ ትምህርቲ ካልኣይ ወግዓዊ ቋንቋን እንግሊዝን ክትመሃር የገድድ እዩ ነዚ ደረጃ እዚ ብዝተፈላለየ ነጥቢ ዝሓለፉ ቆልዑን መንእሰያትን ኣብቲ ስዕቡ ዝርከብ ደረጃ ትምህርቲ ይሰግሩ ኣብዚ ደረጃ እዚ ድማ ንሞያ ብቑዓት ዝገብሮም ወይ እውን ዩኒቨርሲቲ ንክሓልፉ ኣብ ዘዳልዎም ደረጃ ንምሕላፍ ይሕግዞም 900 ተማህሮ ሞያ ንኽቐስሙ ኣብ ዘኽእሎም ደረጃ ዝሰጋገሩ ካብኡ ድማ ቀጥታ ስራሕ ይኣትዉ ኣብዚ ደረጃ እዚ ዝርከቡ መንእሰያት ብፍላይ ብስደት ዝመጹ ወይ ካብ ስደተኛታት ዝውለዱ እቲ ቀንዲ ማሕንቆ ዝኾኖም ምልከት ቋንቋን ምስቲ ስርዓት ዘይምውህሃድን እዩ ነየናይ ሞያ ይቕሰሙ ኣየናዩ ምስ ዝምባልኦም ዝኸይድ ኣየናዩ ኸ ኣብ መጻኢ ህይወቶም ዝሕግዞም ዘለዎ ዕድላት ስራሕ ከ እንታይ ይመስል ዘማኽሮም ይደልዩ ወለዶም ወይ ዘይተማህሩ
ወይ እውን ንስርዓተ ትምህርቲ ስዊስ ጽቡቕ ዘይፈልጡ ክኾኑ ይኽእሉ። ኣንፈት ምጥፋእ ተስፋ የቑርጾም። በዚ ምኽንያት እዚ ዓይኒ ስድራ ዓይኒ ነፍሶም ዘርመ ኮይኖም ዝተርፉ ውሕዳት ኣይኮኑን። ስለዚ ምውህሃድ ወይ ኢንቴግሬሽን ክበሃል እንከሎ ንገዛእ ርእስኻ ጥራይ ዘይኮነ ነቲ ወሊድካዮ ዘለኻ እሞ ብሓላፍነት ንኽተኣልዮ ትፅቢት ዝግበረልካ ንኽትሕግዝን መጻኢ ዕድሉ ከም ዝሰፍሕ ንኽትገብርን እዩ። ወለዲ ወላውን ከማኽሩ ብቕዓት ዝውሕዶም እንተኾነ ደቆም ምኽርን ሓበሬታን ኣብ ክረኽብሉ ዝኽእሉ ማእከላት ኣሰንዮሞም ክኸዱ ይምዕዱ ክኢላታት ኢንቴግሬሽን። በዚ ሓበሬታን ምኽርን እዚ ኣብ ዝበዝሕ ካንቶናት ብነጻ እዩ ዝወሃብ። እቲ ወሳንን ኣገዳስን ንውሉድካ ሞራል መሃብን ምትብባዕን ምክትታልን እዩ። እዛ ፍልጦ እዚ ንኽህልወካ ግን ፈለማ ንገዛእ ርእስኻ ክትወሃሃድ ኣለካ። ነዚ ኣብ ግምት ብምእታዊ እምበኣር ካንቶን ዙሪኽ ብመንገዲ ዝተፈላለየ ኣብያተ ጽሕፈታት ኢንቴግሬሽን ንስደተኛታት በብእዋኑ ብነጻ ምኽርን ሓበሬታን ትምህርትን ስልጠናን ዝህብ። ነዚ ዕድል እዚ ክሳብ ክንደይ ንጥቀመሉ ንኸውን ብፍላይ ንሕና ኤርትራውያን። ነዛ ሕቶ እዚኣ ንኸብርሃልና ንኣባላትና ሳባ ገብረ መስቀልን ኣብሰራ ተወልደን ከቕርበለን መሪፀ ክቡራት ተኸታተልቲ ሬድዮ ብርሃን። ምኽንያቱ ኣብ ካምፕታት ንዝርከቡ ትሕቲ ዕድመ መንእሰያት ምኽርን ማዕዳን ንክረኽቡ ኣብ ዝግበር ወፍርታት ኢንቴግሬሽን ብምስታፍ ንልዕሊ ዓመት ሰሪሐን ኣለዋ። ንሱ ጥራይ ዘይኮነውን ኣብ ዝተፈላለየ ስልጠናታት ይሳተፋን ሰብ ንኽሳተፍ የተባብዓን። ስለዚ ካብ ተመክሮአን ከካፍላና ሕጂ ግዜ ንዕአን እዩ። ምዚ ከምብቦ ዝጸናሕኩን ካልእን ኣተኣሳሲርክን ተመክሮኹን ክተካፍላና። ሳባ ባእኸ ክጅምር። ሕራይ ጽቡቕ ዓብዱ ጽቡቕ ኣጋጣሚ እዚ ከተንብቦ ዝጸናሕካ ናይ ብሓቂ ጠቓምን ማለት ሰብ ክፈልጦን ኢልካ ዘቕረብካዮ ናይ ብሓቂ ጽቡቕ ኣርእስቲ እዩ። ማለት ሲ ንሕና ከም ስደተኛታት መጠን ብዙሕ ነገር እዩ ዝተርፈና። ምክንያቱ ሓደ ናይ ምሕታት ዓቕሚ ይውሕደና፣ ሓቲትና መልሲ ክንረከቡን ኣይንፅዕርን ኢና። ንኣብነት ከም ኣብ ነፍሰይ ዝተመኮርኮ ማለት እዩ። ኣነ ድሮ ሕጂ 8 ዓመተይ ይኸውን ኣሎ። ግን ኣብዛ ሬድዮ መፂአን ምስተን ካልኦት ናይ ኢንቲግሬት ዝገብሩ ትካላት እውን ምስ ቀረብኩን ምስ ረኸብክዎምን ብዙሕ ኢንፎርሜሽናት ክረክብ ክኢለ ማለት እዩ። ግን ንሕና ብሓፈሻ ከም ዝትብሎ ፀናሕካ ብዙሕ ናይ ኢንቲግሬት ዝገብሩ ትካላት ኣለዉ። ከም ኣብነት ክጠቕሶም ዝኽእል ኤንሲቢኣን ኣኦዘትን። ሕጂ ዝበዝሕ ህዝብና ከዓ ምናልባሽ ነቲ ኤንሲቢኣ ብዙሕ ኣፍልጦ ኣይከልዎን ንኽእል። ግን ንኣኦዘት ሲ ነፍሲ ወከፍና ስደተኛታት ትወረቐትና ምስ ረኸብና ድዩ ቅድሚ ወረቐትና ድዩ ኣብ ትሕቲ ኣኦዘት ኢና። ብኣኦዘት ከዓ ብዙሕ ዕድመታት ይመጽእ ይወሃብ እዩ፣ ንነፍሲ ወከፍ ሰብ ይወሃብ እዩ። ንሕና ከም ኤርትራውያን ግን ኣነ ኣብ ብዙሓት ሰባት ዝተዓዘብኮን ዝረኣኽዎን ነቲ ወረቓቕቲ ምስ መጸና ሸለል ኢና ንብሎ። ኣነ ብብዙሓት ሓቲተ ኣብ ዝረኽቦ መልሲ ክላዝ ደኣዲ ብትግርኛ ዝወሃብ መደብ እዩ፣ ደይ ትግርኛ እንታይ ክመሃረሉ ምናልባሽ ብዘይ ቋንቋና ንሕና ሲ ነቲ ቋንቋ እንድሕር ደይ መለኽናዮ ከመይ ጌርና በቲ ካልእ ቋንቋ ክወሃብ ከሎ ክንርድኦ ንኽእል። ስለዝታይ ማለት እየ ነቲ ክወሃበና ዝግብኦ ናይ መጀመርያ ሓደሽቲ ኮይና ክንረኽቦ እንኽእል ሓበሬታታት ሲ ብዙሕ እዩ ዘድልየና፣ ብዙሕ ክንረክብ ኣለና። ስለዚ እቲ ዝመፀና ዕድመ ዝተቐቢልና ክንሳተፈሉ እዩ ዳኣ ዘለና እምበሪ። ምክንያቱ ኣብኡስ ብዙሕ ኢና ረቢሕና፣ ብዙሕ ኢኻ ትመሃር፣ ብዙሕ ኢኻ ትፈልጥ። ስለዚ ካብ ፍልጠት ኢና ንዕገዝ ዘለና እምበሪ ብቋንቋ ትግርኛ ስለ ዝቐረበ ኣይኮነን። እቶም ቋንቋ ትግርኛ ሒዞም መፂኦምና ዘለዉ ሰባት ከ ከመዮም እቶም ዝምህሩ ዘለዉ ሰባት ከ ተመክሮ ስለ ዘለዎም ፍልጠት ናይቲ ሃገር ስለ ዘለዎም ፍልጠት ናይ ኩሉ ነገር ስለ ዘለዎም እዮም እኮ ዘቕርብዎ ዘለዎም እምበር ስኢልካ ንግዜ መሕለፊ ኢሎም ኣይኮኑን ዘምፅዎ ዘለዉ። ስለዚ ንሕና ሰኣና ፍልጦና ካብ ብዙሕ ነገር ስለ ንተርፍ ጠቓሚ ኮይኑ እዩ ዝስማዕኒ። ብዙሕ እውን ረቢሑሉ እየ። ሕጂ ዕድል ኣብሳራ ምኽንባ ብድሕሪኡ ከዓ ኦኬ። ናብ ኣብሰራ ከይሰገርኩ ሳባ ወላዲት ኢኺ ጓልኩን ኣብ ጽቡቕ ደረጃ በፂሓላ። ኣብዚ ደረጃ ንኽትበፅሕ ብወገንኪ ከም ወላዲት ዘበርከትክዮ ወይ ድማ ኣጉዲለዮ ትብልዮ ይህልወክ ዶ ይኸውን? ብተመክሮኸ ክንጅምር። እወ ኣነ ድሮ ጓሌ ሕጂ 30 ዓመታ ኮይኑ ኣሎ ማለት እዩ። ኣብቲ መጀመርያ ዝመፀትሉ ግዜ ልክዕ ከምዚ ናይ ዝውሃብ ንብኣኦዘት ንሱ ደብዳቤ መፂዋ ዕድመ ማለት እዩ።
ክትከይድ ከም ዘለዋ ኣተባቢዕያ ማለት እዩ ተማሂራ ሶምን ሙሉእ ተማሂራ ማለት እዩ ሕጂ እንታይ ማለት ብዙሕ ያ ከዓ ፈሊጣ እንድሕር ደኣ ነቲ ዝውሃብ ዘሎ ኣነ ቅድሚኣ ስለ ዝነበርኩ ትናተይ ተመክሮ ከዓ ንዓ ስለ ዝገለጽ ኩላ ንሳውን ክትጥቀመሉ ክኢላ ማለት እዩ ስለዚ ነቶም ሰባት ምስ ረኸበቶም እቲ ዝሃብዋ ትምህርቲ እንደገና ምስኦም ከዓ ሌላ ስለ ዝፈጠረት ንዓውን ጽቡቕ መገዲ ይኸፊቱላ ነዚ ሕጂ በፂሓቶ ዘላ ደረጃታት ንክትበፅሕ እውን ናይ ብሓቂ ማለት ቶም ዝቐረብዋ ሰባት ኣተባቢዖም እዮም ንኸምዚ ደረጃ ዝክትበፅሕ በቂዓ ማለት እዩ ኣነ እውን ብወገነይ ዝኾነ ሓበሬታታት ይህባየ ክትገብሮ ዘለዋ ይነግራየ እቲ ዘሐጉሰካ ግን ናታ እውን ክፍትያ ማለተይ ነቲ ትህባ ሓበሬታ ነቲ ትብላ ነገራት ተቐቢላ ኣብ ግብሪ ከተውዕሎ ስለትደሊ ሕጂ በፂሓቶ ዘላ ደረጃ ናይ ብሓቂ ሕጉስቲ ኣነ ኸመደ እንታይ ንኣፍልጦ ክሕግዘና እንታይ ደረጃ በፂዓ ሕጂ ካብ እንታይ ኣላ እወ ንኣብነት ሕጂ ንሳ ብትሕቲ ዕድመያ መፅያ ትሕቲ ዕድመ ምዃና ግን ካልኣይ ደረጃ ወዲኣ ማትሪክ ተሳቲፋ እያ መፅያ ማለት እዩ ኣብዚ ግዜ እዚ ሕጂ ኣብዚ ምስ መፀት ከዓኒ ዳርጋ ኩሉ ሰብ እንታይ እዩ ዝብላ ነይሩ ሌረ ክትገብርለኪ ኣውስ ቢልዱን ክትወስድለኪ ከምዚ ተይሎም ከምዚ ኢሉ ብዙሕ ንኣእምሮኣ ዘናውፅ ዘረባታት ትሰምዕ ነይራ ገሊኦም እውን ንሕና ሓበሬታ ክንበክን ክእል ኢና ገለገለ ግን መጀመርያ ክትገብርዮ ዘለኪ ሌረ ንሳ ግን ኩሉ ኣቓልቦኣ ትምህርታ ንክትቅፅል ጥራይ እዩ ወላ ንኣብነት ኣብ ናይ ኣኦዘት ዝወሰደቶ ኮርሳት ነይሩ ቤነዲክት እውን ክሳብ ቤኣ ዝባይ በፂሓያ ማለት እዩ ሲኣይንስ ምስ ሓለፈት ሽዑ ኣይቀፀለቶን ስለምንታይ ከዓ ዘይቀፀለቶ ኣጋጣሚ ክትሰርሕ ከም ዘለዋ ተባብዕዋ ስለ ዝነበሩ ወይ ከዓ ንሌረ ክትገብር ምስቶም ኮቻት እናተረዳድእት ከዓ ንሽኑፐር ክትገብር ከዓ ትኸይድ ማለት እዩ ኣጋጣሚ ብቲ ሽኑፐር ክትገብረሉ ዝኸደት ቦታ ከዓኒ ብስራሕ ይቕበልዋ እሳውን ኢላቶም ማለት ቋንቋ ከም ዝጎድላ ተመክሮ ከም ዘይብላ ዝኾነ ሌረ እውን ከም ዘይገበረት ብዝኾነ ግን ኣብቲ ስራሕ ተቐቢሎም ዓመት ሙሉእ ኣብቲ ስራሕ ሰሪሓ ናይ ብሓቂ ከዓ ሕጉስቲኣ ምክንያቱ ኣብኡ ቋንቋ መሊኻ ብዝተፈላለዩ ዓይነት ሰባት ተፋሊጣ ኣብ ርእሲኡ እውን ዕድላት ናይ ስራሕሲ ከም ዝኸፈተላን ካልእ ኣፍልጦታት እውን ከም ዝረኸበትን ዓብ ተመክሮያ ቀሲማ ማለት እዩ ካብኡ ሓሊፋውን ሕጂ ናይ ትምህርቲ ናይ ዓመት ምሻለ ኮርስ ኣሎ ቤራይተር ኮርስ ዝበሃል ንና ዩኒቨርሲቲ ዝእቱ ንሱን ሓቲታ ዕድል ስለ ዝረኸበት ዝምውልዋ ሰባት እውን ስለ ዝተሓተቱላ ረኺባት ዕድል ትመሃር ከም ዘላና ዓመት ሙሉእ ተፈቂዱላ እዚ ከዓ እንታይ ሕጂ እታ ናታ ሓላፊት ወይ ከዓ እታ ኣብ ኣኦዘት ሒዛታ ዘላ ቤራተር ናይ ብሓቂ ሕጉስቲ ኣብኣ ምክንያቱ ትምህርቲ ከም ትግደስ ኣብ ዝኾነ ብዝበለታ ኢንቴግሬት ክገበር ዝከኣል ነገራት ስለትሳተፍ ብትምህርታውን ፅቡቕ ውፅኢታት ስለተውፅእ ተስፋ ስለ ዝገበረት ያ በዓላ ሓቲታ ከምውልዋ ዝኽእሉ ሰባት ረኺባ ነዚ ዕድል እዚ ክትረክብ በቂዓ ማለት እዩ ሕራይ ኣብ ሰራ ናባኸ ክምለስ እየ ከምዚ ክበሃል ዝፀንሐ እቲ ቀዳማይ ካብ ወለዲ እትፅበዮ ንገዛእ ርእሶም ክወሃሃዱ ምስ ዝኽእሉ ንዝረኽብዎ ዕድል ክጥቀሙሉ ምስ ዝኽእሉ እሞ ብተመክሮ ኸ ከምዚ ኣቐዲምና ዝበልና ንስኹን ዓመት ሙሉእ ብፍላይ ኣብ ትሕቲ ዕድመ ዘተኮረ መደባት ትሳተፍ ነርኪ ንሱ ጥራይ ዘይኮነ እውን ካልእ ኣጋጣሚታት ክርከብ እንከሎ ሰብ ክሳተፍ ከም ዘለዎ ተተባብዒ ደዊል ክትሕብሪ ኣበይ ደረጃ ንርከብ ነዚ ዕድል እዚ ክንጥቀመሉ መጀመርታ ዓብዱ ነዚ ኣርእስቲ እዚ ኣቓልቦ ጌርካ ክትጥምቶ ምፍታንካ ኣዝዩ ኣገዳሲ እዩ ምክንያቱ ከምቲ ኩሉ ግዜ ንገልጾ ምውሃሃድ ወይ ከዓ ኢንተግሬሽን ብፍላይ ኣብ ስደት ኣብ ሂወትና ቀንድን መሰረታውን ዝኾነ ሕቶ እዩ ሕቶ ምውሃሃድ ማለት እዩ ምክንያቱ እንተ ደኣ ዘይተዋሃሂድና ኣብ ኩሉ ነገር የለና ንበኾይርና ኣለና ማለት እዩ ሕጂ ምናልባት ንድሕሪት ምልስ ኢልና ክንሪኦ እንተ ደኣ ኮይና ቅድሜና ዝነበሩ ሰባት ኣብዚ ሕጂ እዋን ክሪእዎ ከለዉ ነዚ ናይ ሕጂ ስደተኛ ሞት ንድሕሪት ተመሊሶም ታሪኾም ክፍትሽን ከለዉ ከምዚ ዓይነት ዕድላት ኣይነበሮምን ጠቕላላ እትረፍዶ ከምዚ ዓይነት ብቋንቋኻ ሓበሬታ ዝህበካ ንክትወሃድ ዝሕግዘካ መደባት ክስራዕ እትረፍ እዚ ሕጂ ንጥቀመሉ ዘለና ኣዝዩ ዘመናዊ ዝኾነ ኩሉ ነገር ሓበሬታ ትረኽበሉ ናይ ሞባይል ቀረባት እውን ንባዕሎም ክረኽቦ ይኽእሉ ስለ ዘይነበሩ ንነብሲ ወከፍ ኣንጎሎ ንዝተፈላለዩ ሰባት እንዳሓተቱ ይኸዱኹም ዝነበሩ እዮም በዓላቶም ብተመክሮ ዝዕልሉኻ ማለት እዩ ሕጂ ግን ንሕና ዕድለኛታት ስለ ዝኾንና ኣብዚ እዋን እዚ ዝተፈላለያ ትካላት
ንኤርትራውያን ጥራይ ዘይኮነ ዋላ እውን ንሶርያውያን እውን ዝተፈላለየ ኣጋጣሚታት እንዳፈጠራ እቶም ኤርትራውያን ብቋንቋኦም ሓበሬታ ረኺቦም ተማሂሮም ንደቆም ክሕግዙሉ ዝኽእሉ ባይታ ኣብ ምፍጣር ሰርሕ ኣለዋ ማለት እዩ ንኣብነት ከምዛ ቀዲማውን ሰባ ዝገለጸቶ ኣኦዜድ ዝኣዚል ኦርጋናይዜሽን ዝበሃል ማለት እዩ እዞም ኤንሲቢኣይ ዝተፈላለየ መደባት ዳርጋ ወርሓዊ ክንብሎ ንኽእል ኢና መደባት ሰርዕዮም ንስድራ ቤት ንኣብነት ተዳሪእና ኣብኡ ንስድራ ቤት ቤት ትምህርትን ቆልዑን ቤት ትምህርትን ዝብል መደብ ኣሎ ቆልዑ ኣብ ቤት ትምህርቲ እንታይ መሰላት ኣለዎም እንታይም ክገብሩ ዘለዎም መሰላቶምን ጉባኣቶምን ክፈልጡ እንታይም እቲ ኣፍልጦ ናይቶም ወለዲ ከመይ ኣሎ ኣዝዩ ኣገዳሲ መደብ እኳ ነቲ ወላዲ ረኣዮ እዚ ሕጂ ቆልዑን ቤት ትምህርትን ርኢና በት ሓደ ወገን ተሪኢኻ ከኣኒ ስድራ ቤትን ቆልዑን ዝብልካ ኣሎ ስድራ ቤት ኣብ ገዛ ንደቆም እንታይ እዮም ክኾኑ ዘለዎም ብኸመይም ከኣሊዎም ዘለዎም መሰላት ቆልዑ እንታይ እዩ ወለዲ ንደቆም በየናይ ኣገባብ እዮም ከኣሊዎም ዝግብኦ ናይ ብሓቂ ምስቲ ንሕና ሒዝናዮ ዝመፃና ድሕረ ባይታ ናይ ደቅና ኣብ ፀርፍን ሳዕቤናቱን ማህረምትን ሳዕቤናቱን ኣብዚ ዓዲ እንታይ እዩ ምክንያቱ ኣብዚ እቲ ዘምፃና ድሕረ ባይታን ኣብዚ ዘለናዮን ፍጹም ዝተፈላለዩ ንሕና በየናይ ኣገባብ ዓቢና ኣብዚ ከደቅና በየናይ ኣገባብ ዓቢዩ ክንፈልጦ ጥራሕ እዩ ዘለና እንድሕር ዘይፈሊጥናዮ ከዓ ብዙሕ ሳዕቤናት ክመፀና ከም ዝኽእል ክሳብ እውን ደቅና ካባና ተመንጢሎም ብመንግስቲ ከዓቢ ብፖሊስ ውሰዱ ምዃኖም ሓበሬታ ዝህበና ዓይነት ኣገባባት ከዓ እዚ ናይ ስድራ ቤትን ቆልዑን ዝበሃል ኣሎ በት ሓደ ወገን ተሪኢኻ ይኻኒ ዕዉት ናብራ ስድራ ቤት ኣብ ስደት ዝበሃል እውን ኣሎ ብቐፃሊ ብኤንሲቢኣይ ዝውሃብ ንስድራ ቤታት ማለት እዩ በየናይ ኣገባብ ሓንቲ ስድራ ቤት ዕዉት ኮይና ናብራ ክትመርሕ ትኽእል ብኩሉ መዳይ ደቃ ብምምሃር ደቃ ብምእላይ ብኩሉ መዳይ ማለት እዩ ሓንቲ ስድራ ቤት ኣብ ስደት እንተዳ ዕዉት ክትኮን ኮይና ነዚ ዓዲ ብዝግባእ ክትፈልጦ ክትክእል ኣለዋ በየናይ መለክዒ እዚታት ኩሉ በዚ እንብሎ ፀናሕና ሰርቲፊኬት እኳ ዳኣ ዘውህብ ናይ ሓደ መዓልቲ ኮርስ እንደገና ብዝተፈላለየ መለክዒታት ደቂ ኣንስትዮን ጥዕናን ዝበሃል ኣሎ ዶክተር ፋና ዝውሃብ በዓል ሳምሶን በዓል ፌበን ብሓባር ኮይኖም ዝህብዎ ማለት እዩ ደቂ ተባዕትዮን ጥዕናን እንታይ ፀገማ ዘለዎም ደቂ ተባዕትዮ እንታይ ጥዕናው ፀገም ኣለዎን ደቂ ኣንስትዮ ጥዕናው ፀገም ምስ ኣጋጠመን ክኸድኦ ዝግበአን መንገዲ ናይ ደቂ ኣንስትዮ ሓካይም ኣበይ እዩ ብጣዕሚ ኣዝዩ ኣገዳሲ ዓበይቲ ኣርእስታት እዩ ዝፍኖ በቲ ናይ ወለድን ናይ ስድራ ቤትን በት ሓደ ወገን ድሕር ሪኢኻ እውን ኤንሲቢኣይ ኣብ እዚ ኡማስ ፕሬዘንቴሽን ዝበሃል ኣሎ ኣብ ሓደ ከባቢ ተኣኪቦም ንዝነብሩ ኤርትራውያን መንእስያት ማለት እዩ ወረቐቶም ዝሓዙ ይኹኑ ወረቐት ዘይሓዙ ነዚኣቶም ዝተፈላለየ ዓይነት ሓበሬታ ንህይወቶም ክጠቕሞም ዝኽእል ንቐፃሊ ክረኽቦ ዝኽእሉ ዕድላት ዝፈጥር ንኣብነት ራእይ ዘለዎ መንእሰይ ብኸመይ ኣገባቢኡ ፕላን ገይሩ ክጓዓዝ ዘለዎ መደብ ሓንፂፁ ክኸይድ ዘለዎ ብኸመይ እዩ ንኸባቢኡ ክመስል ዲሲፕሊኑ ከመይ እዩ ክኸውን ወይ ከዓ ስነ ስርዓቱ ከመይ እዩ ክኸውን ዘለዎ ኣብ ከባቢኡ ዕዉት ሰብ ንክኸውን በቲ ሓደ ወገን ባህሊ ናይ ስዊዘርላንድን ናይቲ ዝመፃናዮ ናይ ኤርትራን ከመይ እዩ ብኸመይ ኣገባቢና ነትናትናን ከየጥፋእና ብሙሉእ ናብዝን ከይተቐየርና ተዋሂድና ክንነብር ንኽእል ንኣተኣላልያ ጓሓፍ ብኸመይ ኣገባቢና ክንከይድ ንኽእል ዝብሉ ነገራት ንቤላቤለው ሰባት ብቤላቤለው ተበሊዖም ኣብ ኣእምሮኦም ክፈጥረሎም ዝኽእል ነውፂ እንታይ እዩ ንምምራፅ ሞያ ዝምልከት ሰባት ብኸመይ ሞያ ክመርፁ ዝኽእሉ ብቋንቋ ብኸመይም ከማዕብሉ ዝኽእሉ ዝብል ብኣርባዕተ ጉጅለታት እንዳተበፅሐ ዝካየድ ኣዝዩ ኣገዳሲ መደባት ከዓ በቲ ሓደ ወገን ኣሎ ማለት እዩ ስለዚ እዚ ንጥቀመሉ ኣለና ዶ እያ ተሕቶናትካ መወዳቱ ብርግፅ ኣብ ገለ ክፋል ንጥቀመሉ ኣለና ክንብል ንኽእል ግን ከምቲ ዝድለኻ ኣይኮነን ምክንያቱ 30-40 ሰብ ክመፁ እንዳተፀበኻን ከለኻ 10 ሰብ ወይ ከዓ 5 ሰብ ጥራሕ እንድሕር መፅዮምኻ ምናልባት ድሒርና ክንሪኦ ንኽእል ኢና ቶም ዝተሳተፉ ከመይ ይገልፅዎ ድሒርና ክንሪኦ ንኽእል ኢና ግን ኣነ ከም ኣብ ሰራ ክሪኦ ከለኹ ኣዝዩ ኣገዳሲ ንህይወትና ወሳኒ ንቐፃሊ መደባትና ናይ መፃኢና ክዕውተና ዝኽእል ኣዝዩ ኣገዳሲ መደባት ከም ዘሎ ግን ከምቲ ዝድለ ከዓ ንጥቀመሉ ከም ዘየለና ከብርህ ዝደሊ ሳባ ኣባኸይ ክምለስ ሕጂውን ከምዚ ክትብሎ ዝፀንሐት ዝወሃብ ኣርእስታት ዝተፈላለዩ ሓንቲ ሕቶ ከዓ ልዕልክ ነርኪ ማለት ትግርኛ እዩ ኢሎም ዝተርፉ ኣለዉ ብዶች እንተ ተዋሂቦም ከዓ ኣይርዳእናን እዩ ይብሉ ስለዚ ኣይናይ ትዕድልቲ ዝወሃብ ንትግርኛ ብምዃኑ እንተ ደኣ ትንዕቆ ኮይንካ
دوج كأسل زي تخلو تتعرف أنت خوين كا نابمن يتي شجر أبي زلت شجر هو انتي مسلك حجي أنا خمس ردأني حدا بمسرته تي مخنياتات نممصع إنا نزاربون بري بقانقا زي تردأني سكال قانقا خردأني لا يحسبني نأبنت قانقا دوتسي أزيو زشجرنا نبزحات سبات زشجر قانقا مخنياتو قلتيفنا قانقا دينا يكونن كنملكو أي نخلنينا بقانقا أنا وهبنا زعدلات زنات وهبنا قد أنا كم مخنياتي زقرب بري كال قانقا قرب الكايل كاي كون كان نأبنت بدك نستيو عين خري أخذ كلخو نأبنت أنا كزور ندحر دعالي أبستفل عليه جزاوتي كعدم خيليه تردي كاني مسمح زاك علل خيليه زخون عدمتات كال أنت متي جويه بفلاي كم دك عدي كوينهم زعدمون أنت كوينهم أمر عاديو أبتم كديو أبكال استفل عليه فيستاتات نأبنت عمت قول عاديو كابز ترف سبيلا إذا نجر زجن أنا نخبرت مالت نخنفلت نخنبر توهايدنا نخنكيد تبهايلو زي وهابنا عدمتات كن تورقت ذاته أين ببانينا كين ببناون ندر بيا هو متينا نيرو جن دعي بلاها انتي مالتي حجن أب علال ندهب كالق نجارات مالت نعنا نزمل كتنا نجارات كم نجار زين رخبلو نقويينا أب كم نجار زركبلو نجار جن كن كيداين خلينا دك تبعت يوم بتشبط عن حجز حلفة صومنسي كلتا سلسة جزية مالالي سب حدث درابيت مالتي تمالالي حاتي تيوم حراي معاسيو أين علتيو نجارنا قلبلو نيرو حجيك نخخدو بك أودينا حراي بلو نيرو مزحلفت قدامكم وصو تزراريبنا تاسبيتي زخونة مخنياتي باتن مالتيو أي تقبلتون كالي جن قطرا نيرو ومس كالو تسبات كتكيد نتقطرا نايتي أنا شعو تليفون منت إليها مسايخ تخدم مسو ما يتخدني خيليها مالتيو نساقن سلازي دليت هاي دليتن أي تقدس كلان صقيلة نتسبعجن مو نسخاخ ترخبني ساعات كنز بحساب كنكيدي ليه مالتي ساعات كندي خد جمري لنت ساعات كله نجيره كنز ساعات عدا قالي سي أنسحبه كما تصعيد لين سلستين مبالي تهكيتن كنكيد زي مدلاي تبقصوتات سلازي بلنا እንደገና ነጥቋንቋና ኸአ ሚዛን ስለዘይ ንህቦ ስለነቋና ጽቦ ይምበር ካብኡ ብዙሕ ከም ንረክብ ብዙሕ ከም ንዕወት ዕውት ስድራ ቤት ትብል ኣላ ታ ስድራ ቤት ሲ ንሪኣ ኣለና ንኣብነት ኣብ ነፍሲ ወከፍ ስድራ ቤት እንድሕር ኸይዳ ኣነ ብዙሕ ትዕዝብታት ኣለኒ እቶም ዝሪኦም ስድራ ቤት ኣብ መንጎኦም ዘሎ ኣብ ኣተኣላልያ ደቆም ድዩ ኣብ ነፍሶም ኣብ ምእላይ ድዩ ኣብ ሓዳሮም ንምእላይ ድዩ ብዙሕ ሽግራት የጋጥሞም እዩ እዚ ንምሃሮ ዘለና ትምህርቲ ግን ኣዝዩ ጠቃሚ ትምህርቲ እዩ ኣብነታውያን ኮይኖም ክኸዱ ወይ ከዓ ክመሃሩ ክዓብዩ ክስልጥኑ ስለዘይደልዩ እንተዘይ ኮይኑ ከም ትግርኛ ስለዝኾነ ኢሎም ማለት ምክንያት ክገብርዎ ስለዝደለዩ ጥራዮም ነዚ ነገር ዘምፅኦ እምበር እቲ ዶች ዳኣበይ ክርድኦም እሞ ኣብሰራ ንዓኸውን ነዛሕቶ እዚኣ ከቕርበል ክልመ ሕጂ እንታይ እዩ መስለካ ዓብዱ ትጸገም ምናልባት ኣብኡ ኣፍቲ መደብ ከነቕርብ ከለና እውን ደጋጊመን ዝጠቕሶ ቶም ዝያዳ በዓል ፌበን በዓል ዶክተር ፋናውን በዓል ሳምሶም ዘቕርብዎ እንታይ እዩ እቲ ኤርትራዊ ወይ ከዓ እቲ ሕብረተሰብናትና እንታይ ኮይኑ ንዕኡ ዘገድሶ ክንሱ ከምዚ ብግዴታ ክመጽእ ደሊ بعلنا ونستعذبنا بقدام هاي زحلفة سومون كورس نيرو نخلهم تمام في كورس ساتوفو سبات نخزخ خروم تليفونات وهاي بني دار 4-5 زخون تليفونات ناب كل سبدول نيره اجي انتي بلكا قال لي واي تعملنيو اندي انا يمصني قلب لك اجي حنت تايلاتنس تزي مصاخو صقم يبلونش انت لو دي تترفكو يلاتني رايو حجي ذا سبزيا تتمرتنا عا مخانو اي ترداتون الله السازي ممصا زمص مقصعتي وي زمص صعبين كهلو يسكفت امبر نسا ابو بمستافا خطرخبو ربحاتات اي رايتون الله حجي عنتو يسابات تقيساتو نيرا بقانقوا زي بتغرينيا ايو زي بتعم تحمما زربا يا سبا بزح غزي اتدغما بستفلالي اغاطاميتات انتايو اتوم نابنت حجي زوم منسيات كيدنا خنقرب كلنا خمس عينت ازيو اغداس اذا ارستات زبلني جنسهم تأمز دلي مسلكة بتهن عقم تحممهم طرح من قد ختموصهم دليو نأمنت ورقة ندحر زي موصهم كوينو بزعبا ورقة مدنقواي طرح ختزارب يتصبيوها اف هيمانيتي و اف بوليتيكا زموصهم ندحر كوينم بزعبا اف بوليتيكان اف هيمانيتن انتاي مخانو طرح كتزاربهم دليخا
መወዳእቱ እውን ዕላማ ናይዚ መደብ ዝንኣብነት ሰብ እንተዳ ኤፍ ሂማኒቲ እንተዳ መፂዎ ወይ ኤፍ ፖለቲካ እንተዳ መፂዎ በናይ ኣገባቢው ነዚ ዘለዎ ወረቐት ሰሪሑን ተማሂሩን ክቕይሮ ዝኽእል ሓበሬታ ዝህበካ እዚ ከገድሰካ ዘለዎ ወረቐት እንድሕር ዘይመፆ መኾፍ ኢሉ እንድሕር ፅበሎ ኮይኑ ሰብ እንታይ መወዳእቱ ወረቐት ምስ መፀካ ናበይ ክትከይድ ኢኻ ወረቐት ሓደ ምዕራፍ እዩ ቅድሚ ወረቐት ምምፃእኻ ንነብስኻ ኣብ ምንታይ ኢኻ ኣዳሊኻ ያ ክትፀንሕ ዘለካ ክትመሃሮ ዝግባእካ ነገር ግላ ኢልካ ትድቅስ ኣብ ዝሓለፈ ግዜ ብኦርሊኮን ኣብ ሃሎኔን ዝበሃል ቦታ ከይድና ኣብቲ ሊስት ወረቐት ዝመፀና 16-17 ሰባት እዮም ዝሳተፉ ብለኻ 2 ወይ 4 ወይ 3 ሰባት ምስ መፁ ሽዑ እንዳዘርካ ምስ ረኣኻዮም ኣብቲ ገዛ ድቅሱ ይሄ ትብሎም እንታይ ሞ ዘይ ኩሉ ሻዒና ከምኡ ንምሃርዶ ዝመፀና ዶ ግን 4 ጉጅለታት 4 ጉጅለታት ነናተና ርእስቲ እዩ ዘለዎን በቲ ሓደ መዳይ ክትሪኦም ከለኻ ከዓ ኣብ ገሊኡ ከዓ ናይ ብሓቂ ልዕሊ ትፅቢትካ ዝኾነ ተሳታፍነት ከዓ ትሪእሉ ኣሎ ምስ ዕለልካዮም ንዕኦም ከዓ ኣዝዩ ኣገዳሲ ምዃኑ ከምዚ ዓይነት ነገራት ብቋንቋኦም ክመሃሩ ምኽኣሎም ኣዝዩ ኣገዳሲ ምዃኑ ከዓ ይገልጹልካ ማለት እዩ ንኣብነት ኣብ ዝሓለፈ ዓመት እውን ተዳሪእናዮ ኣብ ሬድዮ ብርሃን ብዙሕ ግዜ ኣብ ኣውዘድ ይኹን ኣብ ኤንሲቢኣይ ይኹን ዝተሳተፉ ቃለ መጠይቃት ጌርና ነርና ኢና እቲ መደብ ኣገዳሲ ምዃኑ ይገልጹልካ እዮም ሕጂ እንታይ እዩ ከምዚ ምግዳድ ዝለመደ ሰብ ኣገዲድካ ተዘይመፂኻ መቕፃዕት ኣለዎ ወይ ከኣኒ ተተሳቲፍካ ኣብቲ ትምህርቲ ሰልዲ ክትውሃብ ወይ ከኣኒ መወዳእቱ ኮስኻ ንረብሓኻ እዩ ትምህርቲ ንሕና ንኣብነት ምስከድና ኣው ንሕና ሕጂ ንሓንሳብ ከም ኣቕረብቲ ናይቲ መደብ ኮይንና ንኸይዲና ንሓንሳብ ከዓ ተሳተፍቲ ኮይንና ንኸይዲና ኣብቲ መደብ ማለት እዩ ተሳተፍቲ ኮይንና ምስከድና ንፅባሕ ንጎን ካልኦት ሰባት ከምዚ ዓይነት መልእኽቲ ንኸንሕልፍ ኢና ሓበሬታ ንወስድ ዘለና ምሂሮምናስ መሊሶም ከዓ ሰልድኹብና ብናይ መንገዲ ኢና ክንፅበዮ ሰባ ምናልባት ተወሳኺ ተላት ክብዚኣ ዓብዱ ሕረ ኣብዚኣ ከም ኣርእስቲ እውን ኣብቲ ምእተዊ መደብና ጀሚርና ዝነበርና እዛ ናይ ፀጉሪ ምስ ፀጉሪ ምቅላስ ኣላ እንድያ ዝሓለፈ ቅድሚ 2 ሰሙን ሓደ መደብ ነይሩ ብፍላይ ምስዚ ሕጂ ከም ምእተዊ ዝተጠቐምኩሉ ንምምራፅ ሞያ ዝምልከት ንመንእሰያት ብፍላይ ብሓፈሻ ከዓ ዋላ ንወለዲ እውን ዝምልከት ኣየናይ ሞያ እዩ ንዓይ ስራሕ ከውህበኒ ዝኽእል ዝብል ኣርእስቲ ነይሩ ኤርትራውያንን ስሪላንካውያንን ብሓንሳብ ኣብ ሓደ ገዛ ኢና ተዓዲምና ካብቶም ኤርትራውያን 2 መንእሰያቶም ካልኦት ወለድዮም ዝመስሉ እቶም 2 ግን መንእሰያት እዮም ኣብ ናይ ትምህርቲ ክረኽቡሉ ዝኽእሉ ዕድመ ዘለዉ እዮም ደንጉዮም መፂኦም ፍርቂ ሰዓት ዝኸውን ብድሕሪት ኮፍ ኢሎም ኮፍ ምስ በሉ ምስ ፀጉሮም ቃልሲ ጀሚሮም 2 ይዕልሉ ከዓ ኣነጋጣሚ ብድሕሪት ስለ ዝነበርኩ ኣብ ጎኖ ሕጂ ከም ሕቶ ዘለዓልክዎ እዞም ሰባት እዚኦም እንታይ ደልዮም እዮም መፂኦም ስለምንታይ ከመፂኦም ሕጂ ዕላል ምስ ኣብዝሑ ንዓይ እውን ክርብሸኒ ምስ ጀመረ ወይ ተኸታተሉ ወይ ከዓ ውፅኡ ክብሎም በቃ ውሽጠይ ደፋፊእኒ እንከሎ ግን ቀዲሞም ንንሶም ኦልሬዲ ሰልቺዎም ስለ ፀንሐ ከምዛ ክሸኑ ዝወፁ ወፂኦም በቃ ጠፊኦም ንክልተ ሰዓትን ገለን ዝኸውን መደብ ፍርቂ ሰዓት ደንጉኻ ትመፅእ ንሽሙ እንደገና ከዓ ትጠፍእ ሕጂ ንረብሓ መን እዩ እንተዘይመፁ እዞም ሰባት እዚኦም ንመን እዮም ክጎድኡ መወዳእቱ እንታይ ስራሕ ስለ ዘለዎም ከቐልጢፎም ከይዶም እቲ ዝወሃብ ዝነበረ ንዓይ ኣገዳሲ ኮይኑ ረኺበ ብፍላይ ንሰብ ክትሕብረሉ ንዓይ ከም ሰብ ከማን የድልየኒ ነይሩ ኣብ እዋኑ ስለዚ ነፍስና ኢና ናሃስ ዘለና ወረቐት ኣይሃቡናን ወረቐት ከምዚ ገይርና ከምዚ ኮይንና እናበልና ከወሃህዱና ይከኣሉን ቋንቋ በርቲዕና እናበልካ ነፍስኻ ኢኻ ትሃስ መወዳእቱ ንሕና ኢና መፂእና እዮም ነዞም ዓዲ ብናይ መንገዲ ስለምንታይ ንግደፎሞ ኣብዚ ግን በፂሕና ኣለና ኣብዚ ካብ በፃሕና ንናበይ ንኺድ ኩልና ንፈልጥ ኢና ድሕረ ባይታና እንታይ ተዳልያ ኣላ እንታይ ጌራኣና ከብወገን እንታይ ዓይነት ስድራ ገዲፍና መፂእና ኣዕሩኽትና መጓዕስትና ካብ ኤርትራ ወፂእና ክሳብ ባሕሪ ሰጊርና ኣብዚ ንበፅሕ ከመይ ዓይነት ሽግር ሰጊርና ከም ዝመፃና ኩልና ንፈልጦ ኢና ንዑ ረሲዕካ ኣብ ዘይየድሊ ኣንፈት ተኣቱ በቃ ተኸዲንካ ዘይትፈልጥ ትኽደን እዛ ሕጂ መፂኣ ዘላ ከዓ እዛ ስረ نتحت دارجا فرق شو من تزايد سوعنا يا حي كمزق القلقير كا قتت تبل مستقرهاتك ألس
تليفونات نتن معبولات تحز حجي تليفون معبول ورت سر درجة كله تسلف بملو تروح يزرع تليفون كأتن زمع بلا حجي تليفون معبول محز حماق يكونن مخنياتو كم كمبيوتر كتقبل لا تخيل بزح بريتاتات كتقبل لا تخيل كتمهر لا تخيل سلازي ان بينا خدتقبل لا تحتمبر محازا يكونن تحتو ولا نسوم حجي تليفون معلتاو دويلكا بغنزب سلازي واصي تن ابو داونلود تجبرن ابليكيشناتون حجستين معنا بقليلو مسدرانا مسمع روختنا خنراخب لنا نخيل نسو طراي تدامس انت راي مس فيسبوك انقالن غزينا خنطف انت خوينا كن كالي كساراي كمزو سابا خطبلو صنحت زخونه مخنيات زيبلكا تترف اب ممصاكا طراي بفلاي مسبات تلاليخا قانقا اب مخال زلو انفت اب مفلاط زلو ጽቡቕ ነገር አይራኣየናን ስለዚህ ኣብዚ መወዳእታ ዓመት እዩ ብሓድሽ ዓመት ብሓድሽ መንፈስ ንዝወሃብ ዕድላት ክንጥቀመሉ መጻኢና ኸንዕሪ ንነፍስና ኮይና ንስድራና ኸንሕግዘሉ ንኽእል ጉዕዞ ኸንሕዝ ንላቦ ገና ተወሳኺ ሓበሬታታት ክህልወና እዩ ሳባ ናባኸይ حراي كل كوالكم ما إخوم قل أنا عين تاي كبل دلي نقابلنا نأنسي عند حد أب أوروبا متى حراي تي أوروبا معبول هاجريو تمعبول هاجر جن هاجريو نعايجن متى أنا أب وكم هارلون كعبيلون أنت زيك إلس من باري أب أوروبا نعين تايو ترجم يبلون سلازسي كجبروا لنا زقبهم يجبروا لنا لوكو نحنا جنبوجنا هنجبروا زقبنا بزحنا جرالو نقابلنات كنبلصلو نخእል مدايات بزح ነገራት ኣለና ዕድልናይ ትምህርቲ ይህቡና ኣለው ዕድልናይ ብዙሕ ነገራት እዮም ዝኸፍቱልካ መገዲ ዝዓጽቦ ነገር የለን ንስኻ ባዕልኻ ሓርኮት ኮቲልካ ብዙሕ ነገር ክትፈልጥ ትኽእል ኢኻ ካብዚ ዝዓክተና ዘሎ ግን እንታይ እዩ ንሕና እንታይ ንኸውን ኣለና ነቲ ካብ ዓድና ምጽእ ምስበልና ሓድሽ ነገር ኮይኑ ዝረኣየና ዘሎ ብዝሲ ኩሉስ ብኡ ጥራይ ንነብር ኮይኑ ይስማዓና ኣሎ እንድሕር أمري زي تغيره حنقولي زي تغيره كمهار دحر زي فتينه كتسعر دحر زي كإلاسي كما جيري أنا نتهاجرتي كم مالتي مستمع وزلو تمعر عريخ خيد أكلني نقابلناتها بيتمرتن دحر دمهار كوينه ما ودا درت له ونخلقت عليتات نقابلنا زوم خلقت عليتات كنريهم كلنا أبقى قلت طف كلتها لهم قلت طف زخانة كستها لهم مخنياتو سلمتها يومكم زخانة زلو بكمبيوترات تقوميهم موبايلاتهم يتقوم لنيهم نحنا كن أمنتينا ندهب حدش درف متيا حدش ستايل متيو حدش عماشاشتا متيو حدش كدان متيو ملؤ معلت أنا بزح سب كم دعزبهم بفلك أب من إسيات كر خلقو السيزر ربهم كل إذا ربايا بالله من سلز تومس هنا زمهارو من إسياتهم كقنقنا اللهم نقبلنا تحجي أب زن خدان زنبرنا كامبتات كمت أبصارات قلت أزنبرت بزحات كالوت عليتات هلو توم كالوت عليتات كن ريهم كلنا جن ولا مسؤومي تصاوتوا كم من إسيات بري نتقنقه قلتيفهم ناي ملكت كستالهم እንደገና ትምርትኻ ይከታተሉ እዮም ሕራይ በخرون ማለት አይኮንን ክበخሩ ይخول እዮም ንሃና ግን ድበዝሑ ወላቶም ሓለፍቲ ናይቲ ካምፕታት ክትሓቶም ከለኻ ከይዶም ኳሕኩሖም እዮም ዘተስእዎም ምክንያቱ ህኩያት ስለ ዝኾኑ ክትስኡ ስለ ዘይደል ያግደፈና ዝኻ እንታይ ገብረና ኣሎ ሕጂሲ ንዓኻ ኢኻ ነፍስኻ ትጎድእ ዘለኻ እምበር እቲ ሓላፍ እኮ ሓላፍ ኮይኑ ተማሂሩ ንዓኻ ከኣሊ ይመጽእ ዘሎ نعخاس ولا نعوس ولا حنتي كون كان تقول لي نسخة كن نفسها تحسلها سلازي سي نايدك أسديو نعرفت ديو نعلال ديو نايكالي بزح جزيات كله نايخليو نحنا جن نفسنا سي أبينيرنا حجة كما يعلنا أنت كن جبر علنا إلنا داخل حسب علنا نمبر كم عمتنا بعمت لو تطعت ندمت أخير اللومبر نحرد كم تازمت أخوا ولا حنتي كدان سلاز غيركو أنا إيروبا أو مالتها يكون معبول زخانة موبايل سلاز حسكو إيروبا أو مالتها يكون سلمتي حيزي اللخص علامة خلوان الله سلمتي خدنا اللخو نقبلنات بتازلات كخدان عمتاتهم كتكي تخيلي خاكو نقبلنات هبزوز نوبرو سباتي ولا مليونات يوصدو جنزب كن ريهم كلنا لاكجير زخانة كايداون زي كودو بزحات سبات الله مخادك هاجر تباهيلو سلازي نحنا نفسنا كنفلت كنكقل علنا زمصعنا باك جراوندن حجغه ندحر انا نفسي زي عابيه نفسي زي معبل كما جيري استدراك حجز نفسي مبرك حجز علني نفسي سقدم نعيك حجز كخيل علني نفسي كعبلني بدحريو خام نمن كحجز يلا حسب علني سلازي سي امرنا خنصفح علنا وزا زبلك مودعتا كم نطبين عيون حدا غزي كم تعزبتي
ኣጋጢማትን ነራ ኣብ ሓንቲ ስድራ ቤት ስዊዛዊት ስድራ ቤት ተዓዲ መኸይደ ገዝኦም መስኮትኩ ኣነ ሓፊረ ምክንያቱ እቲ ኣብ ገዝኦም ዘሎ ንብረት ብዙሕ ኣይገድሶም ንዕኦም ታ መዓልታዊ ህይወቶም ከም ዝኾነ ሰብ ምስትራር ክዳን ኣይገደሱን ነውሕ ሰብ ሓፂር ተኸዲኑ ኸይድ ጃኬት ገለ ዝመስል ንሕና ግን ዝበለፀ ኦኬ ጽቡቕ ነገር ዝጸልእ ሰብ የለን ግን ቅድሚኡ ክኸውን ዘለዎ እናሃለወ ናብ ጽቡቕ ከምዛ ዝበልና ይቀድምና ጸጉርኻ ውሽጢ ሓንጎልካ ቅርጽ ኸየትሐስካ ምስ ጸጉርኻ ትቃለስ እዚ ጽባሕ ተመሊጥካ ወላ ርእሱ ጥሩዕ ርእሱ ዝተርፍ ውሽጢኻ ግን ኩሉ ግዜ ውሽጢኻ እዩ ክሳብ ግዜ ሞትካ ምሳኻ ዝኸይድ ኣብሰራ መወዳእታ ቅድሚ ዛመደብ ምዕጻውና ብፍላይ ምስ መንእሰያት ብዙሕ ግዜ ትራኸብ ንዖም ዝወሃብ ትምህርቲ እውን ተሳተፍ ኢኹሞ ምስኡ ኣተኣሳሲርኪ ገለ ኸትብልና هري أنا من البات حس ربي لخبلازنا إلنا قرنتايا أب زلنا يا علم بحريو زي سدت أوروبا بحفشة مالتي حجي حنسب أب أوروبا أمس أتخان أبنتها بسويس أتوسب حدا يلو كله challenge نهيوت ويك خالق بدوهات نهيوت سبيه مخانو من البات أب عدنا خلنا نستوسن أو أنت راح ندحر نسعر نيرنا أبزقن كل مدينة كل حلفنتنا بعلنا تسكيمنا مويا أممرات سخون تمرتنا أممهارخون ناي نبسنا ناي معبايخون زعابه بدهو كم زلنا أبزخن فلت كنكلالنا عاب بدهو ننبسنا نمخان مالتي عقمنا نمعبالس زعابه بدهو خم تصبينا خم فلت قالنا من البات كاب سودان تبقيس كان أوروبا أحتمت تخلق حنت على مانيرات كاب استفلالي تأمر ويك أمن قدتات أوروبا متهو دحري 5 ساعات حديلك خال قد لنا هو تجمر مالتي نسو خم تصبينا خم فلت كنكلالنا بزا أقاتامي نتوم نزمة دبزي إيرتراويان سدتنياتات ويك أنا إيرتراويان من أسيات ويك أنا خالقت مالتي يقدسهم يلوم نزمة دبات زي سريعهم زكاير زلو تكالات كمسكنو مدلي نتوم إيرتراويانون أبزي استفل عليه مويا قسيمهم أبسرح زلو مبولنتهم نتوم إيرتراويان محجز أب مسعر زركبون نتوقسهم كدنو قيدلي نتوم أبستفل عليه أقات أميتات كأ إزمة دبز أقداسيون عنايلهم زساتفو تساتيفهم كأن ربحاتاتو ترديقوان بقص على زموتو خاكا مسكنو مدلي بزقاتامي نوتوم زي موتو جن حجون أبكندي أي يسرحونان أي مهارونان أبكندي نبل مجمرتا أنا انتهي جيرت بالحطو على العلم أبكم زعينة مدبات كساتفو يزخاخر نتذهب كان عدلك أي مسكنك عبدو حراي أنون بوغاني كبرات تخطاتلتي مدب راديو برهان نلومي كم أبالات زي كونا كم أغايش عديمي زرارب كون ني أبالات راديو برهان سابا قبر مسقلن ني أبسرات والدن بشنكم أنا مسكنكو الدالينا زنبرنا ني أب سلطاناتات ناي مستاف تبقصوتات زملكات مدب أبزي ودينا لنا يغني لي ملكتي والحيوان بكل تتمت مجمريا فيدالنا زي خبركم سمعتنا ساعات حدا زي جمرة فنوانا ساعات كلتن فرقان كوينو حجي كنزازمينا نزا ناي تخلت اسفازقي ملكع تقوال هيوان تبندر في قابزنا إنا كنسانا بتوكم عبد محمد عندو سابا قبر مسكال أبسرات والده بمخانينا زمت ورحي بناي حدش عمت مدبات كساب نرخب أبزز اللخمو سلام انتعنان نمني لكم سسنايو كطب ملتخي ترخيبو كذار مساخي يفكن ركال كني كذب مسخي بخي ترنام بيبيو زي ذاك السنبي عرفتيه بكيا ملتي قبدا بخي تبيو نيري حركم تبلني تطاري يحيري يا غاني لا يفغري رقيبة منيتي
نسيونيرو كبخت تبيتي يا غني الله يفري رخيبة منيتي نسيونيرو كبخت تبيتي مسقانا يبتعكي تحقص تقناتي فيه شمنيتي فتسمكي أبا بلوت ناي فغريكا بخرخي بيو يحسنا اللخو تغرفلي تيو يا غني الله يفغري رخيبة منيتي نسويونيرو كبخت تبيتي يا غني الله يفري رخيبة منيتي